ብተፈጥሮይ ወዲ ከምዚ ከኽብር መዓት እየ። ካልኣይ ከዓ ፃዕራም ከዓ ስለ ዝኾነ ወዲ ከዓኒ ክበልዕ ኣለዎ እየ ዝብል ተፈጥሮይ ማለት እዩ። ሕጂ ሓደ መዓልቲ እዩ፣ ሓደ ወዲ ኣብ እንዳ ጓል ዕድመ ግበረሉ ይመፅእ ገለ። ሕጂ ማራ እዩ ዝሓፍር፣ ምክንያቱ ኣዋልድ ብዙሓት እየን ነይረን። መኣዲ ቀሪበን ገለምታት ደርሆ ገለ ማራ ገለ ዓይነት በቃ ምግብታት ቀሪበን ኣሎ። ሽዕኡ መኣዲ ምስ ተቐረበ ይበልዑ። እንዳበልዑ እንዳበልዑ ከለዉ ንሱ ከም ናይ ቀምጨጭ ኢሉስ ከም ናይ ኣዋልድ በልዕ። ዋ ኣንታ ንዓባ ፅቡቅ ጌርካ ብላዕ፣ ዝያዳ ኣበላልዓኻ ምስ በሎ፣ እዋ ኣነስ በቃ ከማኽን ኢኻ፣ ከምዚ ኣየ ኣበላልዓ ኣተሓዛይ ገለ ይብለ። ዋ ወዲ ዶ ኣይኮንካን፣ ፅቡቅ ጌርካ ባሕስሕስስ ገለ ብሎ። እዚ ዓፅሚ በል ሓራይ፣ መግቢ ኣቢኻ እንዲኻ ዓፅሚ በል ፅቡቅ ጌርካ ብላዕ ናባኻ ኢለን ንፀጋዓሉ። ሽዑ ዓፅሚ ደሓን፣ ኣነ ከዓ ብተፈጥሮይ ዓፅሚ ከዓ ደሓን እዩ። እታ መግቢ ከማን ንእሽተይ ብዙሕ እዚ ክስታይ ተፈጥሮይ ሲ ክስታይ ከምዚ ናይ ኣኳ ገለ እዩ ገለ ሓራይ ገለ ምታት ኢለን ስቕ ብላ። ሽዑ ሃንደበት ልጭ ጥፍእ ምስ በለት ነቲ ዓፅሚ ከምዚ ገይሩ ቦግ ኢሉ ሕዛ ውልዕ ምስ በለ ሽዑስ ኛው ድሙ ኢለ። ከመኽንዕሾ። እዮብ ፀሃየ፣ እዮብ ከዋኒ ክዝክር ደልየ። እዮብ ከዋኒ ኮሜድያን እዩ፣ ተዋሳኣይ። ርኢኹም ኣለኹም ኣብ ዝተፈላለየ ተዋስኦ። እዮብ ከዋኒ ላፃይ ርእሱ ኣርባዕተ ኣስመራ እዩ። እዮብ ፀሃየ ይበሃል። ኣብዚ ቤት ገርግሽ ናይ ሶኒ ነይሩ፣ ናይ ሸኽ ጀሚል ማለት እየ። ሸኽ ጀሚል የዕፅምቲ ድቕረበልካ፣ ወዲ ሓርሽ ዝበሃል እዩ ዘካይዶ። እቲ ሃብታማት ገለመለ እዮም ዝሓርድዎ። ዓፅሚ ክፈቱ መዓት እዩ። ኣጋጣሚ ኮይኑ ግን ንዕፅምቲ ውሒድዎ ወዲ ሓርሽ ንሓደ ዕብይ ዝበሉ ሰብኣይ ኣቦይ ኣደም ዝበሃሉ ሂብዎም። ኣቦይ ኣደም ብጣዕሚ ብልሓተኛ ሰብኣይ እዮም። ሓንቲ ዓፅሚ ነይራስ ንዓኦም ሂብዎም። እዮብ ከዋኒ ዝዓርከይ መንግስተ ሰማያት ተዋርሶ ዓፅሚ ክፈቱ መዓት እዩ። ስምዑ እንዶ ኣቦይ ኣደም ኢልዎም፣ ሓደ ዓርክና ነይሩስ ኣውቲስታ እዩ። ሕጂ በዚ መገዲ ከረን እንዳመፀ ከሎ ሓንቲ ማኪና ብቅድሚኡ ትመፆ እሞ ነታ ሸሓነ ሒዝዋ ኣሎ። ከምዚ ገይሩ ጥውይ ኣቢሉ ድሓር ከምዚ ግብር ምስ ኣበላስ ናብ ጎቦ ተጋጭዩ መይቱ ይብሎም። ሕጂ ተረኣይዋ ኣቦይ ኣደም እታ ዓፅሚ ከይዳ ናብኡ ምፅዋ። ዋዕ ኢሎም ሰንቢዶም። ናትካ ሽጣራ። እታ ዓፅሚ ከም ደለየስ ገጢሞም እዮም። እዮብ እንዲኻ ትበሃል ሓቀ ኢሎሞ፣ እዮብ ወደይ ኢሎሞ። ዓሻ እዩ እቲ ኣውቲስታ ኢሎሞ። ከምዚ ግብር ኣቢሉስ፣ ከምዚ እንተዝገብራ ነይሩ እኮ፣ ተኺሉ ምኸደ ነይሩ፣ ኣይምሞተን ኢሎም ተኣሰሩ። ዓፅሚ እንተ ኣጋጢሙ። እዮብ ግልፂ ሰብኣይ እዩ። ኣስመራ እዩ። ኣስመራ ዘይፈልጦ ንእዮብ ከዋኒ የለን። ዋላ ብካዳድኑ ብስታይ ብኩሉ ነገሩ ንእዮብ ከዋኒ ዘይፈልጥ የለን እሞ መዘኻኸሪ ክኾኖም ካልኦቶም ኣሕዋትና በጀለ ኣለዉ። ናይ ብሓቂ።